ሰላም ሰላም፣ ዝኽበርኩም ተኸታተልትና ኣብ ውሽጥን ወፃእን ኮንኩም መደብና መደብ ዲያስፖራ ቲቪ ትከታተሉ ዘለኹም ብምክትታልኩም እናኣመስገንኩ ብኽብሪ ዝዕድም ኤፍሬም ኣብርሃም እየ። ኣርእስተ ዜና እንሆ። ፌደራላዊ ቤት ጽሕፈት ህዝባዊ ጥዕና ፌደሬሽን ኤድስ ስዊዝን ጥዕናዊ ፀወታ ዝምድናን ጌት ኢት ኦን ብዝብል ጭርሖ ጎዝጓዝ ፍቕራዊ ህይወት ወይ ላቭ ላይፍ ጀሚሩ። እቲ ጭርሖ ፍቕራዊ ህይወት እንታይ ምዃኑን ፀወታዊ ርክብ ዝፈጥሮ ዕግበትን ምጥቃም ኮንዶም መዓልታዊ ልምማት ክግበረሉ ከም ዘለዎን ይጉዝጉዝ። መልእኽቲ ጎዝጓዝ ፍቕራዊ ህይወት ወይ ላቭ ላይፍ ንሓደጋ ተኸላኸል ዘይኮነስ ውሕስ ስጋዊ ርክብ ይሃልኻ ዝብል መንፈስ ኣለዎ። ኣብቲ ጎዝጓዝ ዝረኣዩ ኣርባዕተ ምርኢታት ውሑስ ስጋዊ ርክብ ዝጀመርሉ ዝተፈላለየ ሃዋህ የረድእ። እቲ ልሙድ ብላቭ ላይፍ ዝፍለጥ ጭርሖ ወሳኒ ተራ ክህልዎ እዩ። ከምቲ ዝኸዶ ተራ ጭርሖ እቲ ጎዝጓዝ ጥራይ ዘይኮነ ከም ናይ መምርሕን ኣስተምህሮ ንመልክዕን ኣጠቓቕማ ኮንዶምን ምቹእ ግዜ ዝገልጽ ክኸውን እዩ። ጥን ኢልኩም ብምክትታልኩም እንዳኣመስገና ምሳኹም ዝጸናዕኹ ኤፍሬም ኣብርሃም እየ። ዲያስፖራ ቲቪ ርሑስ ሓድሽ ዓመትን ርሑስ ልደትን ክገብረልኩም ንምነ።